ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እዛ ቪድዮ እዚኣ ኣዝያ ኣገዳሲት ንኹሉ ወላዲ ወይ ብሕጂ ወላዲ ንዝኸውን ካብ መጠን ንላዕሊ ኣገዳሲት እያ። ምኽንያቱ ብዙሓት ቆልዑ ካብ ስድራ ቤቶም ብዝተፈላለዩ፣ ብፍላይ ኣብዚ ምዕቡል ዓለም ዝምንጠሉን ዝውሰዱን ካብዝን ናብትን ንሰምዕ ኢና። እሱ ጥራይ ዘይኮነ፣ ደቅና ዘይሰምዑና፣ ዘይእዘዙና፣ ንደቅና ክንቀፅዕ፣ ስነ ስርዓት ከነግብር ዘይንኽእል፣ ብኡ መንፅር ድማ ውላድ ኣዝዩ ከቢድ እናኾነ፣ ምስ ውላድ ዘለካ ፍቕሪ እናማህመነ እናቀምሰለን፣ ዝኾነ ወላዲ ድማ ንኻልእ ውለድ ንኽብል ከማን እናተሰከፈ ይመፅእ ኣሎ። ኣብዛ ቪድዮ እዚኣ ብዙሓት ሊቃውንትን ክኢላታትን ኣዝዩ ፅቡቕ ዝኾነ ኣገዳሲ ዝኾነ ማዕዳ ክህቡና እዮም። እዚ ማዕዳ እዚ እንተተግቢርና ካብ ኩሉ ፀገማት ንኸይወስዱልና ዘይኮነ፣ ምስ ደቅና ጥዑም ዝኾነ ህይወት፣ ፍቕሪ ዘለዎ ምርድዳእ፣ ክብሪ ዘለዎ ንኽንሕልፍ ክሕግዘና እዩ። ፕሊዝ ነፍሲ ወከፍ ምኽሪ ክሳብ መወዳእታ ዋላ ክልተ ሰለስተ ግዜ ገምጢልኩም ስምዕዋ። This is very important። ገለ ካብተን ብዙሕ ፅዒረ ዝገብራ ዘለኹ ቪድዮ እያ። ላይክ ግበርዋ፣ ተገዲስኩም ክሳብ መወዳእታ ስምዕዋ እናበልኩ፣ መጀመርያ ብሓደ ኣዝዩ ኣገዳሲ ክነግረኩም እየ። በዚ ክንጅምር ክንክእል ኣለና፣ ናይ ውላድ ነገር ክርዳኣና እንተኾይኑ። Who are you to impose your rules on your child? And the answer is, I'm his parent. And you might say, well, what gives you that right? And the answer is, well, I took on the responsibility, and so there's rights that go along with that. And second, like, who else is going to do it? ኣገዳሲት ሕቶ ብኣይ ጀሚርዋ። እንታይ ኢሉ? ከም ወላዲ መን ኢኻ እስኻ ንወድኻ ንጓልካ ክትቀጽዕን ስነ ስርዓት ከተግብርን መንገዲ ከተትሕዝን ሓላፍነት ይህብካ? መን ኢኻ እስኻ ኢሉ ይሓትት ኣሎ። ኣነ ወላዲ እየ፣ ኣነ ኣቦ እየ፣ ኣነ ኣደ እየ ክንብል ንኽእል ኢኻ። እሞ ከም ኣቦ ከም ኣደኸ መን እዩ ስልጣን ሂቡካ ክትቀጽዕን ስነ ስርዓት ከተትሕዝን? እቲ መልሲ ከ እንታይ እዩ? ስልጣን ኣይኮነን፣ እዚ ሓላፍነት ኣለኒ። ኤግዛክትሊ፣ ነዚ ሓላፍነት እዮም መብዛሕትኡ ግዜ ኣብዚ ምዕራባዊ ዓለም ክኣልይዋ ዝፍትኑ። ኣነ ከም ወላዲ ስልጣን ዘይኮነ ዘለኒ፣ ሓላፍነት ኣለኒ ንወደይ ንጓለይ ጽቡቕ ዝኾነ መስመር ስነ ስርዓት ዘለዎ መንገዲ ንክኸዱ ንከትሕዞም እዩ ዝብለና ዘሎ። ንቐጽላ። Very powerful. So what gives me that right? It's like, it isn't exactly my right, it's my responsibility. Right? It's not like I want to put my child on the steps to gratify myself unless, you know, there's something seriously wrong. It's not pleasurable in and of itself. It's like I don't want the kid to be a squalling, wretched reprobate that everyone hates. And so, you know, if you remember your elementary school life and junior high school life, you know there were children who were very unpopular and who didn't know how to behave. And how about that isn't your kid? How about that? And so that's who you are to impose those rules. And you say, well, how do you know those are the right rules? And the answer is, that's bloody tricky, man. And that's partly why it's a good idea to be married, because እንታይ ይብል ኣሎ? ብሕጽር ዝበለ very, very interesting concept እዩ። ከም ወላዲ ስልጣን ዘይኮነ ዘለካ፣ ሓላፍነት እዩ ዘለካ። ሓላፍነት ድማ ኣነ እንተዘይገበርክዎ ንደቀይ መን እዩ ስነ ስርዓት ከትሕዞም፣ መን እዩ መንገዲ ከትሕዞም? ምኽንያቱ ኣብ ህይወትና ርኢና ኢና፣ ጽቡቕ መዕበያ ዘይረኸቡ ቆልዑ ይኹኑ ዓበይቲ ኣብ ህይወት እንታይ ዓይነት ሽግር ከም ዘጋጥሞም። ምናልባት ኣብ ሕብረተሰብና ተነጽሎን ሽግርን ከጋጥሞም ከሎ፣ ኣብዚ ብፍላይ ከም በዓል ኣሜሪካ ብዙሓት ጽቡቕ መዕበያ ዘይረኸቡ ኣብ እስር ቤትን ኣብ መቕተልትን ኣብ ሕማቕ ገበናትን ኣብ ሕማቕ ድራጋትን እዮም ዝወድቁ። ስለዚ ብትኽክል ኣነ ወይ ንስኻ እንተዘይጌርካዮ መን እዩ ክገብረሎም? ሓላፍነትና ክንፈልጥ ኣለና። ስልጣን ኣይኮነን ዘለና፣ ሓላፍነት እዩ ዘለና። እሞ ከመይ ጌርካ ክትፈልጥ ትኽክል ምዃኑ እቲ ትገብሮ ዘለኻ? ኣዝያ ከባድ እያ። ንኣቀጻጽዓናን ኣተሓሕዛናን ትኽክል ምዃኑ ኣይንፈልጥን ኢና። That's why ድማ ሰብኣይን ሰበይትን ክኾኑ ዘለዎም። ክልተ ኮይንካ ብሓደ ትገብሮ ዝሓሸ ውሳነ ክኸውን ይኽእል ካብ ሓደ በይኑ ዝገብሮ ይብለና ኣሎ። Very powerful። ሕጂ ደቅና ዘይሰምዑ እንተኾይኖም እንታይ ክንገብር ንኽእል ክንርኢ ኢና። It's very, very powerful። ኣብዚኣ ሕጂ ስምዕዋ። Two pieces of advice if you want to get your children or anyone to listen and follow your instructions. Always speak so that your instructions are the actions that you want to achieve. When you say, "Don't make a mess," the human brain hears, "Make a mess." ኣብዚኣ እታ ኣነ ንባዕለይ ዘይፈልጣ ዝነበርኩ ኣገዳሲት ምኽሪ ኢና ንርኢ ዘለና። እንታይ ትብል ኣላ? ደቅና ዘይሰምዑና፣ ንእዝዞ፣ ከምዚ ግበር፣ ከምዚ ግበር ክንብሎ ከለና ዘይሰምዑና እንተኾይኖም ስለምንታይ ትብል ኣላ? ብፍላይ ንኣሽቱ ከለዉ፣ ደቂ 3፣ ደቂ 4፣ ደቂ 5 ክኾኑ ከለዉ፣ ሓደ ካብቲ ኣዝዩ ኣገዳሲ ክኸውን ዝኽእል ጸገም እንታይ ትብለና ኣላ መሲልኩም? ቆልዑ እታ መወዳእታ ዝተባህለት ጥራይ እዮም ዝሰምዑ። ብምሉእ እቲ ዝበልናዮም ዘይኮነስ እታ መወዳእታ ዝበልናያ እዮም ዝሰምዑ። ጽንሕ ኢሉ ከብርሃልና እዩ። ረኣይዎ፣ this is very powerful። ነዚ ምፍላጥ ኣገዳሲ እዩ። Actions that you want to achieve. When you say, "Don't make a mess," the human brain hears, "Make a mess." It's just the way it is. ነፍሲ ወከፍ ወላዲ ንደቁ ክምህሮ ዘለዎ ኣገዳሲ ማዕዳ፣ መጀመርያ ነቲ መቑሸሽ ናቶም ኣክንዲ ናይኪ ጫማ ወይ ኣይፎን ቴሌፎን ክገዝኡ ዝፍትኑ፣ ናይ ናይኪ ብርኪ ወይ ናይ ኣፕል ብርኪ ንክገዝኡ ብመንገዲ ስቶክ ማርኬት ክምህሮም ኣለና። ምኽንያቱ እቲ ሓደ ዝኣርግ፣ እቲ ሓደ ግን ንሓዋሩ ዝዓቢ ስለ ዝኾነ። ካልኣይ፣ ኣብ ትርፊ ግዜኦም ኣክንዲ ቲቪ ወይ ጌም ዝጻወቱ ሓድሽ ትምህርቲ ንክመሃሩ ክምዕብሉን ክንዕድሞም ኣለና፣ ኣርኣያ ክንኮኖም ኣለና። ሳልሳይ ድማ፣ ጽባሕ ንግሆ ኣብ ኣፍሪቃ ኣብ ዓድና ክንገብሮ ንኽእል ገዛ ድዩ ቢዝነስ ድዩ፣ ምሳና ኮይኖም ኣብቲ ቢዝነስ ተሳተፍትን ተኻፈልትን ክኾኑ ምዃኖም ነእምኖም፣ ኩሉ ግዜ ድማ ንምሃሮም። ነዚ እንተርኢናዮም ንምሉእ ህይወቶም ክቕጽልዎ እዮም። ነዚ ክሕግዝ ዝኽእል ፕሮግራማት ኣለና፣ ተጠቐሙሉ ይብለኩም። Thank you very much። ንኣብነት እንታይ ትብለና ኣላ? ነዚ ገዛ ኣይተርስሓዮ ክትብሎ ከለኻ፣ እቲ ኣይተርስሓዮ እታ ምርሳሕ ጥራይ ዝሰምዕ ዘሎ እሱ። ስለዚ ኣርስሓዮ ትብሎ ዘለኻ እዩ ዝመስሎ ዘሎ ይብል ኣሎ። ስለዚ እቲ ንብሎ ዘለና ኢንስትራክሽንስ ኣይትግበሮ ክትብሎ ከለኻ ግበሮ፣ እታ ግበሮ ጥራይ ትርድኦ ንዑ። እታ ኣይትግበሮ ኣይትርድኦን እያ፣ ግበሮ እዩ ዝሰምዕ። ኣይትጉየ፣ ጉየ። ነዚ ከምዚ ትግበር፣ ኣይትግበር፣ ኣይትግበር ኣይሰርሕን እዮም ዝብሉ ዘለዉ። እንታይ ክትብል ኣለካ? ነታ ክገብራ ዝደለኻ ንዓ ኢኻ ክትብሎ ዘለካ፣ ነታ ቃል። ስለዚ ኣይትግበር ዘይኮነሲ፣ ንኣብነት በዚ ኣይትኺድ ካብ ምባል በዚ ኺድ። እታ ትኽክለኛ ክትከውን ዝግባኣ ኢንስትራክሽን ንሳ ሃቦ። እታ ትእዛዝ እታ ንስኻ ትደልያ ዘለኻ እምበር፣ ኖ ግደፍ እዚታት ዘይኮነ እቲ ክገብሮ ዘለዎ ክንነግሮ ኣለና እያ ትብለና ዘላ። ንቐጽል። You would look over there. Instead of saying, "Don't make a mess," you say, "You can play with your toys, just keep your room tidy." Second, keep the instructions to a small and manageable task. Instead of saying, "Go clean up your room," which is overwhelming, say, "Go put your toys away," or "Go put your clothes in the hamper." ካልእ ድማ እቲ ንህቦ ትእዛዝ ነዊሕን ዓብን ክብድ ዝበለ ንክሕዝዎን ክኸውን የብሉን። ሕጽር ዝበለ ክኸውን ኣለዎ። ንኣብነት ትብለና ኣላ፣ ኪድ ገዛኻ ኣጽርዮ ምባል ከቢድ ሕቶ እዩ። እዚ ደይ ምፍላጥ ክንደይ ሃስየና መስለኩም? ኪድ ገዛኻ ኣጽርዮ ዘይኮነሲ፣ ኪድ መጻወቲኻ ኣክቦ። መጻወቲኻ ኣክቦ እንድሕር ኢልካዮ ቀሊል ስራሕ እዩ። ኤግዛክትሊ እንታይ ክገብር ከም ዝኽእል፣ ወይ መጻወቲኻ ኣክብ እዮ እንድሕር ኢልካዮ ፈሊጣቶ ኣላ። ገዛ ኣጽርዮ ግን ብዙሕ ስራሕ ዘለዎ እያ፣ ኣብ ውሽጡ እንታይ ክገብር ከም ዝኽእል እውን ኣይፈልጥን እዩ። ቆልዓ ስለ ዝኾነ ድማ ገዛ ምጽራይ እንታይ እንታይ ከም ዘማልእ እውን ክኸብዶ ይኽእል እዩ። ስለዚ ክገብሮ ኣይደልን እዩ። ብዙሕ ስራሕ ከም ዘለዎ እውን ክፈልጥ ይኽእል። ሓንቲ ታስክ እታ ክግበራ ዘለዋ ብትኽክል ጥራውስትኻ ጠርንፎ፣ መጽሓፍትኻ ኣክቦ፣ ከምዚ ግበር፣ እታ ንሱ ክገብራ ትኽእል ጥራይ እንድሕር ሂብካዮ ግን ንኽገብራ ንዓ ሰሚዑ ከተግብር ክሕግዞ ይኽእል እዩ ይብለና ኣሎ። ጸኒሕና ብኻልእ ክኢላ ጌርና ድማ ክምለሳ ኢና። ፕሊዝ ዓቕሊ ጌርኩም ስምዕዋ። This is very powerful። ብፍላይ ኣብ ንኣሽቱ ዘለዉ ዝግበር ትሪክስን ማዕዳን ኢና ንሰምዕ ዘለና። ኣብዚኣ ሕጂ ሓንቲ ኣገዳሲት መልእኽቲ ከስምዓኩም እየ። እዚኣ ልብና ክሰብረና እያ፣ ክሳብ ክንደይ ከም ንጋገ ክንፈልጥ ኢና። Want to have the best relationship with you that they possibly could have. Like, they're 100% on board with that idea. Way more than anyone you've ever met in your life. And that means you could have the best relationship with your children that you've ever had with anyone. That's what they offer you. And እንታይ ይብላ ኣሎ? ሓንቲ ክትርዳእና ዘለዋ፣ ነፍሲ ወከፍ ደቅና ዋላ ሕማቕ ይገብሩ፣ ዋላ እትን እትን ይገብሩ እንተኾኑ፣ ደቅና ምሳና እቲ ዝበለጸ ዝምድናን እቲ ዝበለጸ ዝምድና ክህልዎም ባህጊ ኣለዎም፣ ኣብ ልቦም ባህጊ ኣለዎም፣ ድሌት ኣለዎም። ኣብዚኣ ግን ንስምዓያ፣ እታ ዓቢ ጌጋ ኣበይ ዝፍጸም መሲልኩም? ብሕማቕ ዝተገበረ እውን ኣይኮነን፣ ኣብ ምስትውዓል ዝግበር እዩ። ነዚኣ ክዛረብ ከሎ ይበኪ እውን ዘብኪ ስለ ዝኾነ እዩ። ንስምዓዮ ሕጂ። It's up to you to realize that, and you could. And that's a hell of a, oh, that's a good opportunity, man. You know, even if you've been beat around a lot and betrayed and hurt, you've got those little kids and they're thinking, "What do you want to do, Dad?" You know, and if you're bitter, that'll cut you to the quick and you'll hurt them. እንታይ ይብል ኣሎ መስለኩም? ደቅና ብመሰረቱ ምሳና ጽቡቕ ፍቕሪ፣ ጽቡቕ ዝምድና ክህልዎም ይደልዩ። ከበላሽዉ፣ ክጽይቑ፣ ክሓምቁ፣ ሕማቕ ክገብሩ ይኽእሉ እዮም። ምሳና ግን ጽቡቕ ዝምድና ክህልወና ይኽእል። ንሕና ግን ከም ወለዲ ክሰምዑና፣ ክእዘዙና። ሓንቲ ግን ኣብዚኣ ዝገደፍኳ እንታይ ኣላ? ብመሰረቱ እቲ ዝምድና ምስ ደቅና ዘሎ ብትኽክል እንድሕር ረኺብናዮ ድማ ይብል ኣሎ፣ ካልእ መሓዛ፣ ካልእ ልዕሊ ዝኾነ ይኹን ፍጡር ኣብ ዓለም እቲ ዝበለጸ ዝምድና ክንሃንጽ ንኽእል ኢና ይብለና ኣሎ። ኣበይ እያ ዘላ ጸገም? ኣብ ህይወትና ብፍላይ ንዓና ከም ሓበሻ ክሪኦ ከለኹ መዓት ዝጎተና ኣሎ፣ መዓት ዝውጥጠና፣ መዓት ሕማቕ ነገር ኣሎ። ናይ ስድራ ጸገም ኣሎ፣ ናይ ቤተሰብ ጸገም ኣሎ፣ ናይ ሓዳር ጸገም ኣሎ፣ ናይ መነባብሮ ጸገም ኣሎ፣ ናይ ስራሕ ጸገም ኣሎ፣ ናይ ትምህርቲ ጸገም ኣሎ። ኩሉ ጸገማት ኣለና። እዚ ኩሉ ጸገማት ኣብ ሓንጎልና ስለ ዘሎ በቲ ድማ ንሳቶም ኣይሰምዑናን እዮም። እዚ ግበር ኢልናዮም ኣይገብሩናን እዮም። ኣብ ትምህርቲ ጽቡቕ ከይሕጉሱና ክእሉ እዮም። ኣብ ብዙሕ ነገር ሕማቕ ክገብሩና፣ ሕማቕ ከም ዝስምዓና ምስቲ ካልእ ሕማቕ ከም ዝስምዓና ክገብሩ ክእሉ እዮም። ሽዑ ንሕና ነዚ ቂምታ ጸገማትን ኣብ ርእስና ሒዝና ጸኒሕና ምሳና ንሳቶም ነቲ ዝገብርዎ ረሲዖም ክጻወቱ ሓንጎፍ ኢሎም ክመጹ ከለዉ ሶሪ ይሰርሕ ኣለኹ ኣነ ግዜ የብለይን ወይ ከምዚ ገለገለ ክንብሎም ከለና ልቦም ንሰብሮም። በዚ ድማ መሊሶም ሓደ ኣዝዩ ሕማቕ ነገር፣ ሕማቕ ቃንዛ ሒዞም ከም ዝኸዱ ንገብሮም ይብለና ኣሎ። ስለዚ ኩሉ ግዜ ከነስተውዕል ክንክእል ኣለና። እቶም ደቅና ዋላ እኳ ከምቲ ንሕና እንደልዮ ስእሊ ሓደ ደቅና እንታይ ኢልና ኣብ ካልእ ቪድዮ ገይረ ነይረ፣ ንሕና ዘይረኸብናዮ ወይ ንሕና ዘይተዓወትናሉ ነገር መመላእታ ናይ ሕልምታትና ክንገብሮም ኣይንፈትን። This is one of the biggest ምስ ደቅኻ ዘለካ ሓሸውየ ዘካብዶ። ንስኻ ዘይበጻሕካዮ፣ ንስኻ ጽቡቕ ትምህርቲ ረኸብካ፣ ንስኻ ከምዚ ገበርካ፣ ንስኻ ብኦም ጌርካ ክትዕወት ምፍታን ንዕኦም ዓቢ ጸቕጢ ክኸውን ይኽእል እዩ። ንሳቶም ብኣኻ ዳዮም መጺኦም እምበር ናትካ ስራሕ፣ ናትካ ፋብሪካ ወይ ናትካ ትካል ኣይኮኑን። እሺ፣ ሕጂ እንታይ ክንገብር ኢና? ጽቡቕ ኣተኣዛዝዛ ምስ ደቅና፣ ጽቡቕ ዝምድና ንክህልወና ምእዛዝ ክንክእል ምእንታን ካልኣይቲ ቪድዮ ክበኩም እየ። እዚኣ very very useful ክትከውን ትኽእል እያ። ነዚኣ ንስማዓዮ። Your kids listen to you. One of the most common questions that I get while I'm helping parents parent better. Why don't they listen? Why don't they hear me? In my experience, about 90% of the time, it's one of these three things. Reason number one, you're trying to communicate at the wrong time. መብዛሕትና ደቀይ ስለምንታይ ዘይሰምዑኒ፣ ስለምንታይ ኣነ ክእዝዞም ከምዚ ግበሩ ክብሎም ከለኹ ዘይሰምዑኒ ዝብል እቲ ዝዓበየ ጸገም ናይ መብዛሕትኡ ወለዲ ይብል ኣሎ። ሰለስተ ነጥብታት ኣለዋ፣ ነዚአን ከነማልኣ ኣለና። እዚአን ስለ ዝጎድላየን ዘይሰምዑና ይብል ኣሎ። ፕሊዝ ደጋጊምኩም ስምዕዋ እዚኣ። ኦኬ፣ ሌትስ ጎ። ላይክ ድማ ግበርዎ ናብ ካልእ ክበጽሕ። Time. I talk about this all the time. I have other videos about it. It's in my free mini course. But yeah, you know, you have to communicate with your kid when their brain is in a receptive state. When they're freaking out and melting down and their sympathetic nervous system is going wild and their prefrontal cortex is offline, not the time. A lot of my followers call this fighting with lizards. መጀመርያ እታ ጌጋ ኣበያ ዘላ? ጌጋ ግዜ። ኣብ ጌጋ ግዜ ትዛረቦም እንተለኻ ክሰምዑኻ ኣይክእሉን እዮም ይብለና ኣሎ። እንታይ ማለት እዩ? ሓሪቖም ከለዉ፣ ከንጸርጽሩ ከለዉ፣ ኣብ ገለ ሕማቕ ሙድ ከለዉ ሽዑ ትህቦም ተግሳጽ ይኹን ምኽሪ ኣይሰርሕን እዩ ይብለና ኣሎ። So መብዛሕትና ድማ ኣበይና ማዕዳ ክንህብ ንፍትን? ምስ ኣሕረቑና፣ ገለ ነገር ምስ ኣጉደሉ፣ ገለ ነገር ምስ ኣበላሸዉ ሽዑ ኢና ክንመክርን ክንምዕድን ንፍትን። ሽዑ ግን ጌጋ ግዜ ስለ ዝኾነ ውጽኢት የብሉን ይብለና ኣሎ። ካልእ ቪድዮ እውን ክበኩም እየ። Very very important information እዩ። እዚ ጽቡቕ ጌርና ክንፈልጦ ኣለና። Don't fight with lizards. Reason number two, you didn't listen to them. Kids need to be heard before you can provide your input. So many parents ቁጽሪ ክልተ ንመብዛሕትና ክተገርም ትኽእል እያ። ንቆልዑ ክሰምዑና ኢና እንደሊ ዘለና ኖ። እቲ ቀዳማይ ስቴፕ ኣብ ንጋገዮ ዘለና ግን ንሕና ክንሰምዖም ዘይምኽኣልና እዩ ከም ዘይሰምዑና ዝገብሮም ዘሎ ይብለና ኣሎ። እዚ ድማ ቆልዓ ጸገም እንተለዎ፣ ሽግር እንተለዎ፣ ሽግሩ ክነግረካ ከሎ ክትሰምዖ ኣለካ። ኣነ ጥራይ ክስማዕ ኣለኒ ኢና ንብል ከም ወለዲ፣ ምኽንያቱ ጌጋ ገይሮም ስለ ዘለዎ። ግን ክትሰምዖም ዘይምኽኣል ከም ዘይሰምዑኻ እዩ ዝገብሮም ይብለና ኣሎ። are just waiting to talk when their kid is telling them something. And if you don't listen to your kid and reflect back to them what you are hearing to confirm that you have heard them, they will not listen to what you're saying because they're just waiting for you to shut up so that they can say the thing that you didn't hear. Reason number three. ስለምንታይ ድማ ኣብኣ ውስኽ ኣቢልላ? እንድሕር ዘይትሰምዖም ኣለኻ፣ ንሳቶም ንዓኻ ኣይኮኑን ዝሰምዑ ዘለዉ፣ ክትውድእ እዮም ዝጽበዩኻ ዘለዉ፣ ነቲ ንሳቶም ዘይነገሩኻ ንኽነግሩኻ። ስለዚ እቲ ዝሰምዑ ዘለዉ ይጽበዩ እዮም ዘለዉ እምበር ይሰምዑ የለውን፣ that's why ዘይሰምዑና ይብል ኣሎ። Very very powerful. You're just talking too much. You want your kid to listen, say less. The more information that they have to take in and remember and process in your gigantic sermon that you are trying to get them to listen to, እታ ሳልሰይቲ ድማ ብጣዕሚ ኢምፖርታንት እያ። እንታይ ይብላ ኣሎ? ምስዚኣ ኣገድስ ኣቢላ ብዙሕ ስለ ንዛረብ፣ ብዙሕ ምኽሪ ስለ ንህብ፣ ብዙሕ ኣንዊሕና ስለ ንዛረብ እዮም ዘይሰምዑና። ስለዚ ኣሕፅር ኣቢልና ነታ ትበሃል ጥራይ ኢና ክንብል ዘለና። ስለዚ እንተነዊሕዎም ኣብዞርብ ክገብርዎ ኣይክእሉን እዮም እቲ ሓበሬታ እዩ ዝብለና ዘሎ። This is very, very important. ምስኣ እዚኣ ሓንቲ ክውስኸልኩም እየ። Very, very interesting ምስኣ ትኸይድ ስለ ዝኾነት እዚኣ ስምዕዋ። How to get your kids to listen to you. This comes up all the time. Sorry, I got a fan going here. Anyway, so they will listen to someone that they look up to and that they like and that they respect. So It's crazy. ቆልዑ ንመን እዮም ዝሰምዑ ትብለና ኣላ። ማለት ተባዕታይ ጥራይ ንኩሉ ኣዛኒቓ ከምፅእ እውን ስለ ዝደሊ። ቆልዑ ዘይሰምዑና እንተለዉ ወይ ክሰምዑና እንተደልዮም ክንሰምዖ ዘለና መጀመርያ ቆልዑ ዝሰምዕዎ ንዝፈትውዎ ክፈትውኻ ክኽእሉ ኣለዎም፣ ከኽብሩኻ ክኽእሉ ኣለዎም። ከም እንደገና ድማ ትሓልየሎም ምዃንካ ናቶም ኣርኣያ ምዃንካ ክፈልጡ ክኽእሉ ኣለዎም። እዚአን እንድሕር ኣማሊእካ እዮም ክሰምዑኻ ዝኽእሉ። ስለዚ ስምዕዋ ደሓን ኣነ ዝብላ ዘለኹ ከይመስለኩም። So it's not about them. You're not changing them. You're not teaching them how to be good listeners. You're teaching yourself how to be a good leader. That's all I teach. ስለዚ ክሰምዑኻ እንተደሊኻ፣ ክሰምዑኺ እንተደልዮም ንዓታቶም ምቕያር ቅድሚ ንዑ መጀመርያ ንስኻ ከኽብሩኻ ከም ዝኽእሉ፣ ክትከበር ከም ትኽእል፣ ክትስማዕ ከም ትኽእልን ክትፍቶ ከም ትኽእልን እሞ ኹን ሽዑ ክፈትውኻን ከኽብሩኻ ምስ ጀመሩ ንክሰምዑኻ ክኽእሉ እዮም። ምኽንያቱ እቲ ትብሎ እውን ጽቡቕ ነገር ኮይኑ ክስምዖም ስለ ዝኽእል ማለት እዩ። ስለዚ ኣብ ነብስና ክንሰርሕ ኣለና። ቴሌፎንካ ግደፍ ክንብል ከለና ቴሌፎን ምግዳፍ ክንክእል ኣለና። ቴሌቪዥን ብዙሕ ኣይትርኣይ ክንብል ከለና ቴሌቪዥን ብዙሕ ምርኣይ ክንገድፍ ኣለና። ደርፍታት ኣይትስምዑ ክንብል ተኾይና ንሕና ደርፍታት ምስማዕ ከነቋርፅ ኣለና። መፅሓፍ ኣንብቡ ክንብል ተኾይና መፅሓፍቲ ከነንብብ ኣለና። ንባዕልና ክንገብሮ ዘይንኽእል ቆልዑ ዘረባና ኣይኮኑን ዝሰምዑ፣ እንታይ ዳ ተግባርና እዮም ዝርእዩ እዩ ዝበሃል። So ሕጂ ነቶም ዕብይ ዝበሉ ቆልዑ ኸ ብኸመይ ክንመኽሮም ንኽእል ክንርኢ ኢና። Very, very important ነገር። ምኽንያቱ ንኣሽቱ ቆልዑ ጥራይ ዘይኮኑስ ንዓበይቲ ኸ ብኸመይ ክንግስፅ ንኽእል፣ ብፍላይ ክሊ ዕድመ ቲኔጀርስ ምስ ኮኑ ማለት እዩ። በዚኣ ክንጅምር ኢና። Very interesting trick ክንሰምዕ ኢና ሕጂ። Hard truth. Hey parents, here's a hard truth. When your kids are teenagers, they're not listening to you anymore. Instead, they're looking and listening to what their friends think and what their friends do. Now, here's the problem. You can't choose their friends, but guess what you can do? ደቅና ብፍላይ ካብ ዓሰርተታት፣ 11፣ 12፣ 13 ክኾኑ እናዓበዩ ክኸዱ ክጅምሩ ከለዉ ናትና ዘረባ፣ ናትና ምኽሪ፣ ናትና ተግሳጽ ኣይሰምዑን እዮም። እዚ ኸኣ ንዓና ስለ ዝጸልኡና ወይ ዝንዕቁና ኣይኮኑን። እንታይ ደኣ ኣብቲ ዕድመ እቲ ቆልዓ ንየዕሩኽቱ፣ ነቶም መሓዙታ፣ ነቶም መካይቶም ዝያዳ ይሰምዑ። ስለዚ ካባኻ ዘይኮኑስ ዝያዳ ጽልዋ ናቶም ካበይ ዝመጽእ? ካብቶም መካይቶም። ንመካይቶም ዳሞ ከመይ ጌርና ንመካይትኻ ክንመርጸሎም ኣይንኽእል ኢና። ምኽንያቱ ዓርክኻ ዝኹን ክትብሎ ኣይትኽእልን ኢኻ ንቆልዓ። ሓንቲ ኣገዳሲት ምኽሪ ግን ኣላ ኣብዚኣ ስምዕዋ። Shh, it's a secret, don't tell anyone. You can choose their environments. And when you choose their environments, they'll pick their friends from that environment. This is why you force them to go to youth group. You make them go to camp. You push them to go to a Christian retreat or concert, because at those events, they'll pick their friends from the right group, and then those friends will influence them. ኣዝያ ኣገራሚት። እወ ኣዕሩኽቲ ክንመርጸሎም ኣይንኽእል ኢና። ከምኡ ድማ ዘረባና ኩሉ ክሰምዑና ኣይኽእሉን እዮም ኢልና። እንታይ ደኣ ክትገብር ኣለካ? እቲ ኢንቫይሮንመንት ወይ እቲ ኣከባቢ ዝኸድዎ ንዕኡ ክንቅይር ክንፍትን ኣለና፣ ክንጸሉ ክንክእል ኣለና። ብኻልእ ኣዘራርባ ናበይ ይኸዱ፣ ኣብ ከመይ ቦታታት ክኸዱ ከም ዘለዎም ክንደፍኦም ክንክእል ኣለና። ካብ ሕማቕ ቦታታት ድማ ክንኣልዮም ኣለና። ስለምንታይ? ኣብቲ ቦታታት እቲ ሕማቕ ሰብ ድዮም ክላለዩ፣ ጽቡቕ ሰብ ክላለዩ፣ ንሱ ስለ ዝጸልዎም። ስለዚ ኣበየናይ ቤት ትምህርቲ፣ ኣበየናይ ከባቢ ምስ ቤተክርስትያን ምኻድ ተኾይኑ ጽቡቕ እዩ። ኣብ ቤተክርስትያን ጽቡቕ ነገር ክመሃሩ ይኽእሉ። ኣብ ስፖርት፣ ብፍላይ ኮምፔቲቲቭ ስፖርት፣ ኣወዳት ተኾይኖም ኩዕሶ እግሪ ድዩ ባስኬትቦል ድዩ ካልእ፣ ኣብ ናይ ስፖርት ቦታ ብዙሕ ግዜ ከም ዝህልዉ ክንገብር ክንክእል ኣለና። ከምኡ እውን ኣብ ናይ ሙዚቃ ድዩ ኣብ ገለ ክመሃሩሉ ዝኽእሉ ቦታ ንኽመሃሩ ጥራይ ኣይኮነን። ትምህርቲ ኣሎ እንድዩ፣ ጽቡቕ እንድዩ፣ ልዕሊ ኩሉ ካብቲ ኣከባቢ ጥዑይ ሰብ ክላለዩ፣ ጥዑይ ምኽሪ፣ ጥዑያት ሞዴላት ንኸጥርዩ ዕድል ይህቦም። በንጻሩ ኣበይ ይኸዱ እንድሕሪ ጽቡቕ ቦታ እንተዘይመሪጽካሎም ኣብ ሕማቕ ቦታ ክኸዱ ተጀሚሮም ሕማቕ ሰባት ክላለዩ እዮም። እቶም ሕማቕ ሰባት ድማ ሕማቕ ክመኽርዎም እዮም። እቲ ሕማቕን ጸገምን ድማ ካብኡ እዩ ዝመጽእ። ስለዚ እቲ ዝዓበየ ጻዕሪ ናትና ብፍላይ ኣብዚ ምዕቡል ዓለም እንተለና ኣብ ስፖርት ንእትዎም። ስፖርት ኣካላቶም ንክሃንፁ ጥራይ ኣይኮነን ዝሕግዞም። እቲ ከባቢ ዝርእይዎም ዘለዉ ሰባት ኩሎም ስፖርተኛታት እዮም። ኣካላቶም ንክሃንፁ ጥዑያት ሰባት ድማ እዮም ስፖርት ዝገብሩ። ሃካያት ሰባት ናብ ስፖርት ኣይከዱን እዮም። ሃካያት ስድራ ቤታት ደቆም ንስፖርት ኣይሰዱን እዮም ብዙሕ ግዜ። ስለዚ ንጡፋት ስድራ ቤታት ዝሰድሉ ቦታ ክኸዱ ከለዉ ምስ ንጡፋት ሰባት ይራኸቡ፣ ፅቡቕ ዝምድናታት ይሃንፁ። እዚኣ ድማ ካብ ተመክሮይ እውን ከካፍለኩም ይኽእል ማለት እዩ። So very, very important information። ሕጂ ከዓ እንታይ ክንገብር ኢና? ርእሰ ምትእምማን ዘለዎም ቆልዑ ንምህናፅ ከ እንታይ ክንገብር ንኽእል? ንስማዕ። ላይክ ግበርዋ ፕሊዝ። This is very, very useful information። ነፍሲ ወከፍ ሰብ ድማ ክበፅሖ ኣለዎ። How to raise confident kids who know how to handle themselves. I was a very confident kid, as were my kids, and I'll tell you what I think led to this. My mother was very good at making me feel good about myself and making me feel very capable and independent. What she would do, I was a very young child. I remember being about 3, and I remember going to her with a problem. I said, "Mommy, what do I do about this?" She always answered the same way. Every time I came to her with, "What should I do?" she'd say, "Well, I don't know. You're a smart girl. You can figure it out." And then we'd talk about it. And I'm sure she was guiding me along the way, but I was so sure I was coming up with the own answers because we'd talk about it and it just made sense to me. She reasoned things out with me. So it raised me with a lot of confidence. ርእሰ ምትእምማን ዘለዎም፣ ፀገም ክፈትሑ ዝኽእሉ፣ ሽግሮም ከዕርዩ ዝኽእሉ ቆልዑ ክንዕቢ እንተደሊና ትብለና ኣላ። እዚኣ ከይነገረትን ወይ ካብ ካልእ ከይሰምዐኳ ኣነ እውን ብተግባረይ ብናተይ ሽግር ዝበፃሕኳ እያ። እንታይ ክትገብር ኣለካ? ደቅና መፂኦም "ባባ ማማ፣ እዚ ከቢዱኒ፣ እዚ ሓግዘኒ፣ እዚ ከምዚ ኮይኑ፣ እዚ ከመይ ይኸውን?" ገለ ክብሉና ከለዉ ቅልጥፍ ኢልና ወሲድና ነቲ ፀገሞም ክንፈትሓሎም የብልና። እንታይ ደኣ ትብል ኣላ? እዚ ኣይፈለጥኳ እንተኢሎምካ፣ ናብ በሊሕ ኢኻ፣ እስኻ ንፉዕ ኢኻ፣ ነዚስ ክትገብሮ ትኽእል ኢኻ፣ ዓቕሚ ኣለካ እዩ፣ ኪድ ፈትና ጥራይ ክትብሎም ክትክእል ኣለካ። ዋላ እኳ ንሽዑ ቀጭቀጭ ከብሎም ዝኽእል ቀልጢፉ መፍትሒ ስለ ዝሰኣኑ ይሓርቁ ተኾኑ፣ ምስ ግዜ ግን ኩሉ ግዜ ፀገሞም ንምፍታሕ ክጅምሩ ይኽእሉ እዮም። This is very, very interesting and very powerful። ዋላ ኣብ ህይወተይ እውን ከምኡ እዩ። ኣደይ ዘኽተማት ስለ ትዕቢ ዝነበረት ንዓና መብዛሕትኡ ግዜ ሽግርና ባዕልና ንኽንፈትሕ እያ፣ ግዜ የብላን ክትሓቲትካ ክትፈትሓልካ። ስለዚ ዕዮ ገዛኻ ባዕልኻ ክትሰርሕ ኣለካ፣ ትምህርትኻ ባዕልኻ ኦርጋናይዝ ክትገብር ኣለካ። እዚ ድማ ካብ ንእስነትካ ነብስኻ ክትክእል ይሕግዘካ። ኣብ ደቀይ ዝኾነ ፀገም ከጋጥሞም ከሎ ሓግዘኒ ክብሉ ከሎ ኪድ ባዕልኻ ግበሮ እየ ዝብል። ትማሊ ሓደ ንእሽተይ ወደይ ቦርሳ ኣጥፊኡ፣ ስለዚ ነቲ ቦርሳ ድማ ንክትረኽቦ ተኮይንካ ፎርሚ ክትመልእ ኣለካ ኢሎምና ኣብቲ ቦታ ምስ ከድና። ነታ ፎርሚ ወሲደ ናብ ናቱ ቴሌፎን ሰዲደሉ፣ ከቢዳቶ ክገብራ፣ ኣንብቦ እቲ ኢንስትራክሽንስ፣ ቀስ ኢልካ እቲ ሓበሬታ ኣንብቦ ግበሮ ኢለ። ድሕሪ I think ፍርቂ ሰዓት ኣቢላ ወሲዳትሉ ትኾን፣ ዕሚም እናበለ ፅቡቅ ገይሩ ፈሪሙ ሰዲድዋ። ነዚኣ ብምስዳዱ ጥራይ ዘይኮነስ ድሕሪ ሕጂ ከምዚ ዓይነት ነገር ከመይ ጌርካ ክትገብር ከም ትኽእል ተማሂሩ ኣሎ። ከምኡ ድማ ብዙሕ ነገራት ኣሎ። ሓንቲ ቪድዮ ክገብረልኩም እየ፣ ድሕሪኡ ናተይ ምኽሪ ክበኩም እየ። ልዕሊ ኩሉ ድማ ንደቅና ክምህሮም ዘለና ብዛዕባ ገንዘብን ኣተሓሕዝኡን፣ ምክንያቱ እንተዘይምሂርናዮም ድኻታት ኮይኖም ንክነብሩ ኢና ንምህሮም ዘለና። ኣይንምህር እንዳለና ከይመስለና። ንሕና ህይወትና ኣዝዩ ፅቡቅ ቁጠባ ተዘይብልና እንተዘይምሂርናዮም ከማና እዮም ክኾኑ፣ ንሕና ስለ ዘይተማሃርና ኢና ከምኡ ኮይንና። ስለዚ እዚኣ ስምዕዋ ሕጂ። Or if you have kids or if you want kids one day, it's so important to teach them about financial principles because they don't teach these things in school. So here are three things you should ደቅና ኣብ ቤት ትምህርቲ ዘይመሃርዋ ነገር እንተሎ ልዕሊ ኩሉ ብዛዕባ ገንዘብን ናይ ቁጠባ ነገርን ኣይመሃሩን እዮም። ስለዚ ንሕና ባዕልና እንተዘይምሂርናዮም ክመሃርዎ ኣይክእሉን እዮም። ንዑ እንተዘይተማሂሮም ድማ ህይወቶም ብቁጠባ ኩሉ ግዜ ሽግር ከጋጥሞም እዩ። Okay, listen to this. Very, very ነፍሲ ወከፍ ወላዲ ክገብራ ዝኽእል እያ። ላይክ ግበርዋ። should do when they're young. Number one, introduce the value of money. A great way to do this is through an allowance. It doesn't have to be much. A couple dollars a week or even a month will help show them the value of money. They'll quickly realize the cost of the toys they want. ቁፅሪ ሓደ፣ መጀመርያ ገንዘብ፣ ትርጉም ናይ ገንዘብ ክንምህሮም ክንክእል ኣለና። እንታይ ማለት እዩ? መብዛሕትኡ ግዜ ትርጉም ናይ ገንዘብ ዘይፈልጥ ቆልዓ ዝረኣዮ ዝኾነ ነገር ሃበኒ ግዝኣለይ እዩ ዝብል። ስለምንታይ? ትርጉም ናይ ገንዘብ ስለ ዘይርድኦ። ስለዚ ትርጉም ናይ ገንዘብ ንክርድኦም ኣለዋንስ ወይ ከዓ ንእሽተይ ዝፍቀዶም ሰሙናዊ ድዩ፣ ሰሙናዊ ብፍላይ ንወርሒ ክፅበዩ ወይ ማነጅ ክገብሩ ስለ ዘይክእሉ ሰሙናዊ ግበረሎም። ሰሙናዊ 2 ቅርሺ ድዩ፣ 5 ቅርሺ ድዩ፣ 7 ቅርሺ በብዕድሚኦም ትገብረሎም። እንታይ ይምህሮም እዚ መስለኩም? ኣብ ድኳን ምስ ከዱ እታ ዘላቶም ገንዘብ ክሳብ ክንደይ ቁም ነገራ ወይ ከዓ ዓቕሚ ናታ ይርድኦም። ገንዘብ ክሳብ ክንደይ እቲ ንብረት ንሶም ዝዝዝዎ ክንምንታይ ክቡር ምዃኑ። ኣብዚኣ ካልእ ቪድዮ ክገብረልኩም እየ እንተደሊኹም፣ 100 ሰባት ኮሜንት ተገይሮም ክገብረልኩም እየ። ብዛዕባ እዚኣ ብዙሕ ኣነ ተመክሮ ኣለኒ። ንደቀይ ካርዲ ክቦም ከለኹ እቲ ገንዘቦም ናበይ የጥፍዎ ኣለዉ፣ እንታይ ገዚኦምሉ ኩሉ ይፈልጥ እየ። ሶ እቲ ካርዲ፣ እቲ ስፔሻል ካርዲ ኣሎ፣ መብዛሕትና ኣብ ኤሮጳ ዘለና ንረኽቦ ንኽእል ኢና። ንዑ ምስ ወሰዱ እንታይ ይገብሩ? ከይዶም ክገዝኡ ምስ ጀመሩ ድሕሪ ሰሙን፣ ድሕሪ 2 ሰሙን፣ 3 ሰሙን ገንዘብ ነገራት ክሳብ ክንደይ ክቡራት ምዃኖም ፈሊጦም ክፈርሁን ከጉርዑን እዮም ዝጅምሩ። ንዓ ድማ ኢና ክምህሮም ዘለና። ስለዚ ገንዘብ ጥቕሚ ከም ዘለዎ፣ ዝኾነ ነገር ክእዝዙኻ ከለዉ ክንዲ ምንታይ ገንዘብ ይእዝዙኻ ከም ዘለዉ ክርድኦም ይጅምር። ምውህላል ድማ ይፈልጡ። ቁፅሪ 1 እያ እዚኣ። ቁፅሪ 2 ኸ? Number 2, emphasize savings. At some point, kids want something that costs way more than their allowance. The only way to afford it is to save. So encourage them to save 10% of their allowance. And number 3, ቁፅሪ 2 ምውህላል ዝበሃል ክመሃሩ ኣለዎም። ነገራት እታ ሰሙናዊ ትቦም 5 ቅርሺ ተኮይና ወይ 7 ቅርሺ ተኮይና ወይ 3 ቅርሺ ተኮይና ድሕሪ ሰሙን እቲ ገንዘቦም ዋላ ሓንቲ ክገዝኣሎም ኣይክእልን እዩ። ስለዚ ዓቢ ነገር ተደልዮም ከዋህልሉ ክኽእሉ ኣለዎም። ኣብቲ ምውህላል ድማ ኣዋህሊልካ ኣበይ ክትበፅሕ ከም ትኽእል። ንኣብነት ኣብዚኣ ሓደ ኣብነት ክበኩም፣ እቲ ንእሽተይ ወደይሲ ካብ ምሕር ምውህላል ዝኾነ ነገር ባዕልካ ግዛእ ተልካዮ ገዛ ኣይደልን እዩ። ምክንያቱ ኩለን ገንዘቡ ክኸዳ ከም ዝኾና ይፈልጥ እዩ። እዚኣ ድማ እታ ኣገዳሲ፣ ቀስ ኢልካ ገንዘብካ እቶም ነገራት ትእዝዞም ዘለካ ክሳብ ክንደይ ክቡራት ምዃኖም ክፈልጡ ክኽእሉ ኣለዎም። ሕሱር ነገር ደልዮም ክገዝኡ። ሓደ ግዜ ከም ዕላል ክኾነኩም ኣብ ቤት ትምህርቲ ብክላስ ገለ ገለ ኣምፅኡ ተባሂሎም ሲ ኣነ ቺፕስ ገዚአ ከይደ ኢሉ ከይዱ ማለት እዩ። ሕጂ ገዚ ምስ ከደ ኩሉ ክቡር ኮይኑ እታ ዝሓሰረትን ሕማቕን ክገዝእ ምስ ረኣኽዎ ደሓን ኣነ ነቲኣ ዘይትገዝእ ኢለስ ዋ እዚ ክቡር ኢልኒ። እንታይ ማለት እዩ? ካብ ጅቦም ክወፅእ ከሎ እቲ ገንዘብ ክስምዖም ይጅምር። ድሕሪኡ ንዓኻ ክእዝዙ ከለዉ እውን ተጠንቂቖም እዮም ዝእዝዙ። እዚኣ ትፅበ ኣለካ፣ ከምዚ ኣለካ ክትብሎም ከለኻ ክርድኦም ይጅምር። ፅባሕ ንግሆ ድማ ቀስ ብቀስ እቲ ገንዘብ እናተርዶም። እታ ሳልሰይቲ ካብ መጠን ላዕሊ ኣገዳሲት እያ። መጀመርያ ጥቕሚ ናይ ገንዘብ፣ ትርጉም ናይ ገንዘብ ክፈልጡ እዮም። ካልኣይቲ ምውህላል ክመሃሩ እዮም። ሳልሰይቲ ኸ very powerful ራይዋ። Introduce them to investing. A great way to do this is to open, if you have kids or ሶሪ፣ እታ ሳልሰይቲ ድማ ኢንቨስት ምግባር እያ። ሶሪ ተጋግየ እንድሕር መሊሰያ። ሳልሰይቲ ድማ መጀመርያ ገንዘብ፣ ትርጉም ገንዘብ ይፈልጡ፣ ምውህላል ይፈልጡ፣ ድሕሪኡ ድማ ኢንቨስት ምግባር። ንነፍሲ ወከፍ ብፍላይ ኣብዚ ምዕቡል ዓለም ትነብሩ ዘለኹም ፕሊስ እዚኣ ክትምህርዎም ክትክእሉ ኣለኩም። ገንዘብ ምውህላል ጥራይ ንበይኑ ኣብ ዝኾነ ከብፅሖም ኣይክእልን እዩ፣ ከሰልችው እዩ። ኢንቨስት ክገብሩ ተጀሚሮም ግን ከመይ ኢሉ ይሰርሕ ንሽተይ ንሽተይ ብ50 ቅርሺ ድዩ ብ10 ቅርሺ ንወርሒ ድዩ ገለ ክትገብሩሎም ከሎም ኣብዚኣ እዋን ክነግረኩም ዝኽእል ብዙሓት ተምሃሮ ናተይ ንስድሮም ኢንቨስት ገይሮም ኣብዚ ቀረባ ገለ የርእዩኒ እዮም። እቲ ፖርትፎሊዮ ናቶም ክሕግዞም ክደልዩ ከሎ ብጣዕሚ እየ ድማ ዝሕጎስ። ሰለስተ ቆልዓ እንተለዎም ናይ ሰለስተ ቆልዓ፣ ከምኡ ዘይከኣል ተኮይኑ ድማ ንኩሎም ኣኪቦም ብሓደ ኢንቨስት ክትገብረሎም ትኽእል። እዚ ድማ ንስኻ ነቲ ገንዘብ ካብ ንዖም ትህቦም ኢንቨስት ገይረልካ ኣለኻ ክትብሎም ከለኻ ዋላ ንሽዑ ዕሚም ተበሉ ንፅባሕ ንግሆ ክርድኦም እዩ። ዝተዋህለለ ገንዘብ ከመይ ኢሉ ከም ዝዓቢ ክርእይዎ እዮም። ደቅና ድማ ብኣፍና ንብሎ ዘይኮነስ እቲ ተግባርና እዩ ዝያዳ ዝምህሮም ንብሎ ዘለና ካብኡ ተበጊስና ኢና። So ሓንቲ ናይ መወዳእታ ብርትዕቲ ወይ ከዓ ኣገዳሲት ማዕዳ ክበኩም እየ፣ እሳ ክትሕግዘና። Be a good parent because it's impossible. Don't be a better husband, just take care of your wife. Don't be a better wife, just support your husband. Don't be a better mother, just take good care of your kids. Focus on the receiver, not on how well you are giving. Very, very powerful. እንታይ ይብለና ኣሎ? ንፍዕቲ ኣደ፣ ሓያል ኣደ፣ በላሕ ኣደ ክትኮኒ ጥራይ ትፅዓር፣ ወይ ድማ ኣቦ፣ ንፉዕ ኣቦ፣ ከምዚ ዓይነት ሰብ ክፈልጠልካ፣ ኣብቲ ንስኻ ዘለካ ቅፅል ኣቦ ወይ ኣደ ኣዋይ ትፎከስ ኣይትግበር። ኣበይ ደኣ ነቶም ጥቃኻ ዘሎ ኣቦ እንድሕር ኮይንካ ንሰበይትኻ ብኸመይ ብፅቡቅ ክትሕግዛ ትኽእል፣ ንደቅኻ እንታይ ፅቡቅ ክትገብረሎም ትኽእል፣ ኣብኡ ኣተኩር። እቶም ደቅኻ ካባኻ ክረኽብዎ ዝኽእሉ ደኣ ንዑ ነቲ ሽግሮምን ነቲ ፀገሞምን ክትሕግዝ ደኣ ፀዓር እምበር ፅብቕቲ ንፍዕቲ ኣደ ንክትከውን። ምክንያቱ ንፉዕ ኣደ ዝበሃል ብዙሕ ነገራት ከማለ ፐርፌክት ኣደ ኣከዳድና ዶ ገለ ዶ ብዙሕ ነገር ኢኻ ትጭነቕ። ኣብቶም ቆልዑ እንታይ የድልዮም ተፈሊጥካ፣ ንኣብነት ናይ ሓበሻ ክዳን ክኸድኖም እየ፣ ክራባታ ክኸደኑሎም ከምዚ በዓል ኢልካ፣ ደቅኻ ግን ዘይፈቱ ቱታ ዝፈቱ ተኮይኖም ንዓታቶም ዝሕጉስ ዋላ ካብቲ ሕጊ ደይወፅእ ዳ ይኹን እምበር ንዓታቶም ዝሕጉስ ተኮይኑ ንዑ ግበረሎም። እዚኣ ኣና ወዳ ስለ ዝኾኑ ደቅና ኣብኡ ተማሂረ ማለት እዩ። ቱታ እዮም ዝፈትዉ። ጅንስ ንስኻ ደስ ስለ ዝብለካ ጅንስ ክትከኖም ተፈቲንካ ብዘየድሊ ቁም ነገር ብዘይብሉ ዝምድናኻ ተሃስዮ። ነቲ ዝፈትዎ ትኽክለኛ ንዑ ዝመስል ግበረሎም። ምስቲ ደስቶም ድማ ኩሉ ግዜ ዝፈትዎ ግበረሎም ኣይኮነን። ስረ ስረ እዩ፣ ክዳን ክዳን እዩ። ንዓኦም ዝምችኦም ክዳን ድሕሪ ካዮም ድማ ደስ ይብሎም። ስለዚ ኩሉ ግዜ ንስኻ ነቲ ዘሎ ፀገም ንምፍታሕ ዳ ተበገስ እምበር ፅቡቅ ክኾነልካ ከምቲ ንስኻ ትደልዮ ስእሊ ንክኾነልካ ጥራይ ኣይትፅዓር ይብለና ኣሎ። Giving. As soon as you decide you want to be a good mother, frustration, stress, judgment, criticism, resentments, you invite them all. Don't be a good mother. Just take good care of your kids. Think of what the kid needs and do it. Well, So, እቲ ኣገዳሲ ደቅና እንታይ ይደልዩ ንዑ ፈሊጥና ንዑ ክንገብር ንፅዓር ይብለና ኣሎ። ስለዚ ኣብ መወዳእታ እዚኣ እየ ክብለኩም ዝደሊ። ከምዚ ዓይነት ቪድዮ ትደልዩ ተኮይንኩም ፕሊስ ናትኩም ፊድባክ ኣብ ታሕቲ ግደፉ። ይሕግዘና ይበሉኒ፣ ብዛዕባ እዚ ድማ በሉኒ፣ ኣነ ድማ ቀስ ኢለ ክገብረልኩም እየ። ናይ ሎሚ ኣርእስቲ ኣብዚ ክውድእና፣ ኣብ ካልእ ክሳብ ንራኸብ ፅቡቕ እምነየልኩም። ቻው እናበልኩ ክሰናበተኩም እየ። ደሓን ኩኑ። ቻው። ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና፣ ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዚ እዩ። እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ። ዘየድልዮም መጋየፂ ኣይገዝኡን እዮም። ገንዘቦም ብኣገባብ ይሕዝዎ፣ ኢንቨስት ይገብርዎ። ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እዩ ኣብዚ። ካልኣይ፣ ንሶምን ደቆምን ኣብ ትምህርቲ፣ ብፍላይ ድማ ኣብ IT፣ ኣብ ኢንጂነሪንግ፣ ኣብ ቢዝነስ ዝለዓለ ኣተኩሮ ኣለዎም። ዳትስ ዋይ ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ። ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ። ነዚ ክሕግዝ ዝኽእል ዝተፈላለዩ ፕሮግራም ኣለና። ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ። ስለዚ ተጠቀሙሉ ይብለኩም። Thank you very much.